ጓል ኣንስተይቲ ኣብ ግዜ ጽግያት ወይ ፔሪየድ ካብ ወዲ ተባዕታይ እንታይ ትደሊ? ጽግያት ኣብ ነብሲ ወከፍ ወርሒ ንነብሲ ወከፍ ዓቕሚ ሄዋን ዝኣኸለት ጓል ዝመጻ ተፈጥሮኣዊ ክስተት እዩ። እዚ ክስተት ዝጅምረሉን ዘቋርጸሉን ክሊ ዕድመ ኣለዎ። ደቂ ኣንስትዮ ጽግያተን ኣብ ዝመጸሉ ግዜ ዘርእዮ ባህሪ ድማ ካብቲ ናይ ካልእ ግዜ ዝተፈለየ ኮይኑ፣ ግን ከኣ ጽግያት ዝደርኾ ስለ ዝኾነ ተፈጥሮኣዊ እዩ። በዚ መሰረት ደቂ ኣንስትዮ ዘርእዮ ጠባይ ኣብ ግምት ብምእታው ነብሲ ወከፍ ወዲ ተባዕታይ ክፈልጦ ዝግባእ እዩ። ናብቲ ተበጊስናዮ ዘለና ኣርእስቲ ቅድሚ ምእታውና ሓደ ወርቃዊ ሕጊ ከነዘኻኽረኩም። እዘን ሓሙሽተ ናይ ጽግያት መዓልታት ንስኻ እንታይ ትሓስብ፣ እንታይ ይስምዓካ ዘይኮነ፣ ብዛዕባኣ ብዛዕባ እታ ጓል እዩ። ንስኻ በቲ ተርእየካ ዘላ ባህሪ ትበሳጮ ትኸውን፣ ግን ኣብ ከቢድ እዋን ዘላ ንሳ ምዃና ፍለጥ። ስለዚ ንእተፍቅራ ጓል ትደልዮ ነገር ብምግባር ከተሐጉሳን ፍቕርኹም ኣደሳቲ ክትገብሮ ድላይ እንተለካ፣ ደቂ ኣንስትዮ ኣብ ግዜ ጽግያት ካብ ደቂ ተባዕትዮ ዝደልይኦ ነገራት ኣሎ እሞ ከተተግብሮ ድሉው ኩን። ደቂ ኣንስትዮ ኣብ ግዜ ጽግያት ካብ ደቂ ተባዕትዮ ዝደልይኦ ነገራት ቅድሚ ምዝርዛርና፣ ደቂ ተባዕትዮ ብዛዕባ ጽግያት ክፈልጥዎ ዝደሊ ነገራት ክንዝርዝር። ደቂ ኣንስትዮ ደቂ ተባዕትዮ ብዛዕባ ጽግያት ክፈልጥዎ ዝደልይኦ ነገራት ክንዝርዝር። ቀዳማይ፣ ጽግያት ሓቂ ምዃኑ። ኣብ ግዜ ጽግያት ደቂ ኣንስትዮ ስጊንጢር ጠባይ ከንጸባርቓ፣ ቀጨውጨው ክብለን፣ ክቕንዘዋ፣ ክነብዓ ከም ዝኽእላ ፍለጥ። ናይ ጽግያት ስምዒት ቅድሚ ገለ መዓልታት ወይ ሰሙናት ክጅምሩ ይኽእሉ እዮም። ንደቂ ኣንስትዮ ድማ ቀሊል ዘይክኸውን ይኽእል እዩ። ካልኣይ፣ ኣብ ግዜ ጽግያት ጓል ክትተሓዝ ትኽእል ምዃና ተረዳእ። ብዙሕ እዋን ኣብ ግዜ ጽግያት ጓል ካብ ስርሓ፣ ካብ ስድራ ቤታ ተፈልያ በይና ክትከውን ኣለዋ ዝብል ሓበሬታ እንተሰሚዕካ፣ ጌጋ ምዃኑ ክነግረካ። ዝያዳ ካልእ እዋን ሽዑ ግዜ እዩ ምቕራብ ዘድልያ። ብናይ ቀደም ጽዋ ኣብ ግዜ ጽግያት ጓል ናይ በይና ክፍሊ፣ ናይ በይና መመገቢ ክህልዋ ሰሚዕካ እንተኾይንካ፣ እዚ እውን ጌጋ ምዃኑ ከነረጋግጸልካ። ኩሎም እቶም ናይ ጽግያት መዓልታት ከምቲ ዕለታዊ ንጥፈታት እትፍጽመሉ ሃዋሁ ክህልዋ ኣለዎ። ጾታዊ ርክብ ኣብ ግዜ ጽግያት ጸገም የብሉን። ብዙሓት ደቂ ተባዕትዮ ንደቂ ኣንስትዮ ሓዊስካ ኣብ ግዜ ጽግያት ጾታዊ ርክብ ዝጽላእ ዘይጽሩይ ኢሎም ይኣምኑ። እቲ ሓቂ ግን ጾታዊ ርክብ ኣብ ግዜ ጽግያት ንደቂ ተባዕትዮን ደቂ ኣንስትዮን ተመራጺ ተግባር እዩ። ራብዓይ፣ ጽግያት ዝደርኾም ጠባያት ክተንጸባርቖም ደግፋን ፍቐደላን። ጓል ኣንስተይቲ ኣብዚ ግዜ እዚ ገንጨርጨር ክትብል፣ ክትነብዕ ትኽእል እያ። እዚ ዓቢ ነገር ኣይኮነን ብምባል ከተናእሳ ከይፈተንካ ስምዒታታ ክትገልጽ ፍቐደላ። ደገፍ ኣብ ዘድልያ እዋን ድማ ኣብ ጎና ከም ዘለኻ ብተግባር ኣርእያ። ሓሙሻይ፣ ዘይተለምዱ መግብታት ክትበልዕ ትኽእል እያ። ቅድሚ ሕጂ በሊዓቶም ዘይትፈልጥ መግብታት ከተዘውትር ክትዕዘባ ትኽእል ኢኻ። እዚ ጽግያት ዝደርኾ ምዃኑ ብምርዳእ ርእይቶ እምበር ትእዛዝ ከየምሰልካ ሓሳባትካ ሃባ። እዞም ነጥብታት እኹላት መረዳእታታት ምዃኖም ኣብ ግምት ብምእታው፣ ጓል ኣንስተይቲ ኣብ ግዜ ጽግያት ካብቲ ናተይ ትብሎ ወዲ ክትረኽቦ እትደሊ ነጥብታት ሓደ ክልተ እናበልና ክንዝርዝር ኢልና። ተኸታተሉና። ሓደ፣ ተረድኣያን ኣብ ኣሸጋሪ እዋን ከም ዘላ ኣፍልጦ ሃባ። ቁሱን ኣይትኹን። ጽግያት ከምቲ ንሳ ትብሎ ኣቐንዛዊ እዩ። እዚ ዝፈጥረላ ቃንዛ ወርሓዊ ክትስእሎ ኣይትፈትን። ከም እትፈልጦ እውን ኣይትኹን። ሸለል ኢልካ ክትሓልፎ እውን ኣይትፈትን። ንስኻ ጸገማ ተረድኣላን ከም ዝተረድኣካ ጥራይ ድማ ግለጸላ። ቀዳማይ፣ ደጋፊኣ ንስኻ እንተኾይንካ ንዓኣ እኹል እዩ። ዓቢ ነገር ኣይኮነን፣ ብፍጹም ከይትብላ። ንዓኣ ዓቢ ነገር እዩ። ከም ኣፍቃሪኣ ተረድኣያ፣ ኣብ ጎና ኹን ድማ። ክልተ፣ ዘፈንፍን ኣይኮነን፣ ሕማም እውን ኣይኮነን። ኣብ ፊልም ደም ስለ ዝረኣኻ ወይ ደም ስለ ዘርዓደካ ጽግያት ወይ ፐርየድ ዘፈንፍን ከይመስለካ። ስለዚ ምጽያን ኣየድልየካን እዩ። ጽግያት ተፈጥሮኣዊ እዩ። ስለዚ ብዛዕባ ጽግያትን ብዛዕባኣ ዝኾነ ምጽያን ክህልወካ የብሉን። ከም ዘይጸየንካ ድማ ብተግባር ከተረጋግጸላ ኣለካ። ጽግያት ሕማም እውን ኣይኮነን። ስለዚ ከም ዝሓመመት ሰብ ሓሲብካ ኣይትከናኸና። ከም ንቡርን ዘየፈንፍንን ብምውሳድ ኩሉ ካባኻ እትደልዮ ነገር ድማ ፈጽመላ። ሰለስተ፣ ደስ ዝብል ሰብ ኩን፣ ግን ኣይትንዓቃ። ንዓኣ ምቾት ንምፍጣር ዕጉስ ኩነላ። ርብሽቲ ክትከውን ትኽእል እያ። ብዝኸውንን ዘይከውንን እውን ዓጽዓጽ ክትብል ትኽእል እያ። ነዚ ግን ከም ንቡር ውሰዶ። ብተርእዮ ተርባጽ ኣይተዕዘምዝም፣ ብንጥፈት ስምዓያ። ደስ ዝብል ሰብ ኩነላ፣ ግን ኣብ ግዜ ፐሬድ ብተንጸባርቖ ጠባያት ከተናሽዋ ከይትፍትን። 4፣ ሓጋዚኣ ኹን። ኣብ ግዜ ጽግያት ወይ ፐሪየድ ነቲ ኣብ ካልእ ግዜ ናታ ጥራይ ዝነበረ ዕዮ ባዕልኻ ሸፍኖ። ኣብዚ ግዜ እዚ ንነዊሕ ሰዓታት ካብኣ ከርሕቐካ ዝኽእሉ ኣገደስቲ ዘይኮኑ ንጥፈታት ሰርዞም። ብዝተኻእለካ መጠን ንሳ ዘይትደልዮም ነገራት ኣብቲ ግዜ ከተቋርጾ ፈትን። ሓጋዚኣ ንምዃን ኣብ ጎና ሃሉ። ቴሌቪዥን እናረኣየት ማይ ኣስትየኒ እንተኢላትካ ተሲእካ ኣቕርበላ። ከምኡ ምግባርካ ንኣፍቃሪትካ፣ በዓልቲ ቤትካ፣ ሓፍትኻ፣ ኣዴኻ ዘለካ ክብሪ ደኣ እምበር ዝቐትለካ ኣይኮነን። 5፣ ኣካላዊ ምቾት ፍጠረላ። ምቾት ብዝፈጥረላ መንገዲ ሕቖፋ። ተኽኢልካ ኣብ ሕቖኣ ወይ ኣእጋራ ማሳጅ ግበረላ። ኣብ ሰለፍካ ኮፍ ኢላ ኣብ ጓጉኻ ክትድቅስ ባህ ተኢልዋ ፍቐደላ። ኣእዳዋ ምሓዝ ዓቢ ነገር ኮይኑ ክስምዓ ስለ ዝኽእል ኣእዳዋ ሓዛ። ኩሉ ንዓኣ ኣካላዊ ምቾት ክፈጥረላ ዝኽእል ነገራት ካብ ምግባር ድሕር ኣይትበል። ክትርሕቀላ ኣብ ዝደለየት ግዜ ግን ጸሊኣትኒ እያ ዝብል ስምዒት ከይሕዘካ ርሓቐላ። ቁሪ ኣብ ዘለዎ ግዜ ማሙቕ፣ ሃሩር ኣብ ዘለዎ ግዜ ድማ ዛሕሊ ንኽህልዋ ዝሕግዙ ንጥፈታት ግበረላ። ኮንዲሽነር ምውላዕ፣ ዝሑል ማይ ምቕራብ፣ ኮቦርታ ምሽፋን ዝኣመሰሉ ተግባራት እኹላት ኣብነታት እዮም። 6፣ ምቾት ንኽስምዓ ዝሕግዙ ዝኾነ ነገራት ግበረላ። ብዘይ ምንሻው ወይ ከም ቆልዓ ብዘይምሕሳብ እንታይ ከም እትደሊ ሕተታ። ሓደ ነገር ክትገብረላ ተሓቲታትካ ብዘይ ዕጽይ ምጽይ ግበረላ። ልዕሊ ዓቕምኻ ኣይትሓተካን እያ። ጽቡቕ ጌራ ከም ትፈልጠካ ኣይትረስዕ። መድሃኒታ፣ ናይ ጽሬት መሳርሒታታ ኣምጻላ። ፊልም ምርኣይ ባህ ተኢልዋ ሒዝካያ ናብ ሲነማ ኺድ። ኣብ መንጎ ቅጭ መጺዋ ክምለስ እየ ተኢላትካ ብዘይ ዝኾነ ምጉርምራም ሕራይ ኢልካ ተመለስ። በይና ክትከውን ተመሪጻ ፍቐደላ። ኣብ ግዜ ጽግያት እትመርጾም ምግብታት ክህልዉ ስለ ዝኽእሉ ቀርበላ። ውዑይ ማይ ኣብ ጎማ ምቕራብ ቃንዛኣ ዝግ ከብለላ ስለ ዝኽእል እንተዳሊኻላ ተመራጺ እዩ። 7፣ ጥዕናዊ ምኽርታት ንኽትገብር ዝሕግዝዋ ምኽርታት ርእይቶ ክትህባ ትኽእል ኢኻ። መምርሒ ከተምስሎ ግን ኣየድልየካን እዩ። ሓንቲ ጓል ኣብ ግዜ ጽግያት ቅድሚ ሕጂ ጌራቶ ዘይትፈልጥ ተግባር ክትፍጽም፣ በሊዓቶን ሰትያቶን ዘይትፈልጥ መግብታት ክትወስድ ትኽእል እያ። ንስኻ እውን ንጥዕናኣ ዝጎድኡ ምዃኖም ብምርዳእ ከተቋርጾ ክትደሊ ትኽእል ኢኻ። ስለዚ ሓሳብካ ካብ ርእይቶ ስጉሚ መምርሒ ክመስል ብዘይብሉ መንገዲ ርእይቶኻ ሃባ። ንሳ እንታይ የድልያ ብልክዕ ትፈልጥ እያ። ምናልባት ጽግያት ብዝፈጠሮም ሆርሞናት ዘየድልያ ነገራት ትፍጽም ክትህሉ ትኽእል እያ። ስለዚ ክትእዝዛ ኣይትፈትን። ተግባራታ ዳግመ ግምት ክትገብረሉ ድላይ እንተለካ፣ ፐሬዳ ክሳብ ዝውዳእ ተጸበያ። ሽዑ ሓሳባትካ ብምሉእ ልቢ ከተካፍላን ንሳ እውን ክትቅበለካን ትኽእል እያ። 8፣ ብዛዕባ ጽግያት ዝገልጹ ነውርታት ካብ ምዝራብ ተወገድ። ብዛዕባ ጽግያት ዝገልጹ ካብ ሓቂ ዝረሓቑ ሓበሬታታት ኣለዉ። እዞም ዘረባታት ካብ ውሉድ ናብ ውሉድ እናተሰጋገሩ ዝመጹ ብምዃኖም ሓቂ ክመስሉኻ ይኽእሉ እዮም። እዞም ንጽግያት ዝገልጹ ኣነወርቲ ኣበሃህላታት ብፍጹም ኣይትጠቀመሎም። 9፣ ንጾታዊ ርክብ ድሉው ኩን። እዚ እቲ ኣገዳሲ ምኽርና እዩ። ብዙሕ እዋን ኣብ ግዜ ጽግያት ጾታዊ ርክብ ምፍጻም ኣየድልን ሰሚዕካ ትኸውን። እዚ ግን ጌጋ ሓበሬታ እዩ። ብኣንጻሩ፣ ጾታዊ ርክብ ኣብ ግዜ ጽግያት፣ ጽግያት ዝፈጠሮ ቃንዛ ንምንካይ ኣገዳሲ ተግባር እዩ። ኣብዚ ግዜ ደቂ ኣንስትዮ ካብ ካልእ ግዜ ብዝለዓለ መጠን ንጾታዊ ርክብ ድላይ ክህልወን ይኽእላ እየን። ስለዚ ንስኻ ነዚ ቁሩብ ኩን። ምናልባት ምስ ጽግያት ብዝተኣሳሰረ ኣብ መንጸፍኩም ናይ ደም ምጽያቕ ክፍጠር ይኽእል እዩ። እዚ ግን ተፈጥሮኣዊ ተግባር ምዃኑ ብምርዳእ ንምጽርራዩ ተበግሶ ውሰድ። ደቂ ተባዕትዮ ኣሕዋትና፣ ኣብ ነብሲ ወከፍ ወርሒ ንሓሙሽተ መዓልቲ ካብ ኣካላትና ደም ይወጽእ እዩ። እዚ ተፈጥሮ ቆልዓ ንምፍራይ ንደቂ ኣንስትዮ ጥራይ ዝሃበና ጸጋ እዩ። ስለዚ ኣፍቃሪት፣ ሓፍቲ፣ ኣደ፣ በዓልቲ ቤት ስለ ዘለዋኻ፣ ኣብ ግዜ ጽግያት ደቂ ኣንስትዮ ካብ ደቂ ተባዕትዮ ዝደልይኦ ክትፈልጥ ኣለካ። ስለዚ ደቂ ተባዕትዮ ኣብ ፍቕረን ፍቕሪ ክውስኸልካ ትደሊ እንተኾይንካ፣ ነዞም ኣቐዲሞም ተዘርዚሮም ዘለዉ ነገራት ካብ ምትግባር ኣይተድሓርሕር።